ኣብ ህይወትኩም ለውጢ ንምምጻእ ትክክል ቆሪጽኩም ተላዒልኩም እንድሕር ኮንኩም ኣብ ዝቕጽሉ 60 መዓልቲ ናይ ህይወትኩም ለውጥታት ክኾኑ ወይ ከዓ ናይ ህይወትኩም ተርኒንግ ፖይንት ክኾኑ ይኽእሉ እዮም። ኣብዚ ቪድዮ እዚ ናይ ህይወትኩም ኣብ 60 መዓልቲ ናይ ህይወትኩም ለውጢ ክተምጽሉ ትኽእሉ መንገድታት ክንርኢና ሓቢርና በዛ ቪድዮ እዚ ኣለኹ። ቅድሚ ናብቶም መንገድታት ምኻድና ግን ሰለስተ ነገራት ኖቲስ ጌርና ክንሓልፍ ሓደ ናብ ህይወትና ለውጢ ክነምጽእ ከለና ብፍላይ ከዓ ኣብ 60 መዓልቲ ክብል ከለኹ ከም ትስሕቁኒ እርግጠኛ እየ። ምክንያቱስ ኣብ 60 መዓልቲ ዝመጽእ ለውጢ እንታይ ዓይነት ለውጢ ኢልኩም ከም ትሓትውን እርግጠኛ እየ። ፈለማ ሰለስተ ነገራት እውን ኖቲስ ጌርና ክንሓልፍ ኣለና ማለት እዩ። ሓደ ኣነ እንታይ ዓይነት ህይወት ክነብር ይደሊ ዝብል ክንንጽር እዩ ዘለና ማለት እዩ። ካልኣይ ከዓ ኣነ ኣብ ሶሻል ሚድያ ብንሪኦም ኣብ ዝተፈላለዩ መንገድታት ኣብ ስራሕ ዓለም ብንሪኦም ንዓየይ ኣስፓየር ዝገብሩኒ ወይ ከዓ ኢንስፓየር ዝገብሩኒ ሰባት እንታይ ዓይነት ሰባት እዮም ወይ ከዓ ንመን እየ ክመስል ዝደሊ ዝብል እውን ክንምልስ ኢና ዘለና ማለት እዩ። ሳልሰዋይ እንታይ ዓይነት ህይወት ክህልወኒ ይደሊ እንታይ ዓይነት ህይወት እዩ ክህልወኒ ዝደሊ ዝብል ሰለስተ ነገራት እንድሕር ነፂርና ኮይና ኣብ ህይወትና ኣብ 60 መዓልቲ ክንቕይሮምሎም ንኽእል መንገድታት ድማ በዚ ቀፂሉ ዘሎ ክወኩም እየ ማለት እዩ። ሓደ ጫጫታ ምቕናስ እዩ። ጫጫታ ምቕናስ ዲስትራክሽን ምቕናስ ማለት እዩ። ዲስትራክሽን ብዝቐነስና ቁፅሪ ሕዚ ንኣብነት ኣብዚ ሕዚ እዋን በተለይ ኣብ ህይወትና ብዙሓት ዲስትራክሽናት እዮም ዘለዉ፣ ጫጫታታት እዮም ዘለዉ። ኣብ ደገ ትወፅእ ከለና ካብ በዓልና ወፂና ናብ ኤክስተርናል ክንወፅእ ከለና ብዙሓት ዲስትራክሽን እዮም ዘለዉ። ካብ መሓዝትና ጀሚሮም ዲስትራክሽን እዮም። ፋሚሊ ባዕሉ ዲስትራክሽን ዝኾኖ ግዜ ንርኢ። ተመሳሳሊ እውን ብዙሓት ናይ ስራሕ ቦታታት ትኸተለና ዲስትራክሽን እዮም፣ ንዓና ዝርብሹ ነገራት እዮም። ስለዚ ንሕና ንህይወትና ዝጠቕመና ነገር እቶም ዲስትራክሽናት እዚኣቶም ክንቀይር እኒአና። በተለይ ኣብ ሶሻል ሚድያ ጠቓቕማና ንሕና ኣብ ናይ ንደልዮም ነገራት ዲስትራክት እናኾንና እንውዕለሉ ምክንያት ዘሎ እዚ ብጣዕሚ ኣብ ህይወትና ብዝቐነስና ቁፅሪ ንሕና ኣብ 60 መዓልቲ ናይ ለውጢ ደለይቲ ኢና ማለት እዩ። ምክንያቱ እዚ ብቃላት ክንገር ከሎ ወይ ከዓ ስኢልካ ቅልል ብዝበለ መልክዑ ክንገር ከሎ ቅልል ዝበለ ነገር ክመስል ይኽእል እዩ። ኣብ ህይወትና ደቀቕቲ ነገራት ዝመስሉ ግን ድማ ዓበይቲ ዝኾኑ ነገር ናቐረፍና ብዝኸድና ቁፅሪ ግን ኣብ ቀረባ ለውጢ ናይ ምምፃእ ዓቕምና ዝለዓለ እዩ ዝኸውን። ስለዚ ዲስትራክሽን ክብል ከለኹ ሕድሕድ ጫጫታታት ኣብ ጎንና ዘለዉ ንሕና ንኸይንሰርሕ ንሕና እቲ ናይ ህይወትና ለውጢ ንኸይነምፅኦ ዝገብሩና ዘለዉ ነገራት ክንቕይር እዩ ዘለና ዝብል ናይ መጀመርያ እዩ። ካልኣይ ከዓ መስዋዕትነት ምኽፋል ወይ ከዓ ሳክሪፋይ ምኽፋል። ሳክሪፋይ ምኽፋል ትብል ከለና ቀልል ዝበለ ነገር ኣይኮነን። ምክንያቱ ሳክሪፋይ ምኽፋል ማለት ንሕና ንደልዮ ናይ ለውጢ ድልየት ወይ ከዓ ናይ ለውጢ ነገር ኣለና። ኣነ ዝደልዮ ናይ ለውጢ ነገር ኣለኒ። ስለዚ ነቲ ናይ ለውጢ ከዓ ወይ ከዓ ሕልመይ ክኾን ይኽእል ወይ ከዓ ፓሽነይ ክኾን ይኽእል ወይ ታርጌት ዝገበርክዎ ጎል ክኾን ይኽእል። ስለዚ ናብቲ ነገር እሱ ክበፅሕ እንድሕር ኮይነ ናብቲ ነገር እሱ ከብፅሐኒ ዝኽእል ነገር ክገብር እንድሕር ገይረ መንገዲ እንድሕር ክኽተል ኮይነ ኣነ መስዋዕትነት ክኸፍል እኒአኒ ማለት እዩ። ምክንያቱ ናብቲ ነገር እሱ ወይ ከዓ ናብቲ ሕልመይ ከብፅሐኒ ዝኽእል ነገር መንገዲ ትኽተል ተለኹ ብዙሓት ሰባት ነቲ መንገዲ እሱ ዕንቅፋት ዝኾኑ ነገራት ክኾኑ ይኽእሉ እዮም። ካብ ፋሚሊ ጀሚሩ ካብ ዕርኽቲ ካብ ኢንቫይሮንመንት ተመሳሳሊ እውን ዓርስና እውን ኣብ ውሽጥና ዘሎ ጭራቅ ንሕና ናብ ዝደለናዮ ዓወት ንኸይንበፅሕ ንሕና ናብ ዝደለናዮ ሕልሚ ንኸይንበፅሕ ኣብ ውሽጥና ኮይኑ ኣታ ደቅስ እንዶ ሎማዓንቲ ስለዚ ዘይትድቅስ ወይ ከዓ ሎማዓንቲስ እዚኣ ጌርካ ውዒልካ ኒኻ ደኺሙካ እዩ በቃ ዕርፍ ሎማዓንቲስ በቃ ደኺሙካ ኣሎ ከይድካ ዝኾነ ተዝናነ ዝብል ኣብ ውሽጥና ጨራቕ ኣሎ። ንሱ እውን እንድሕር ቀቲልና ካብኡ እዩ ኣብ ዓርስና ምውሳን ወይ ከዓ ቆራፅነት ኣብ ዓርስና እውን ክንቆርፅ ኣለና። ኣብ ዓርስና እውን ክንፈርድ ኣለና። ዘየድልዩ ነገራት ወይ ከዓ እቶም ኮምፎርት እንብሎም ነገራት ነምፅእ ላብ ርእስና ስለ ኢንኮርድ ዝገብረልና ንሱ እንድሕር ወጊድና ኮይና ፅቡቕ ዝኾነ ወይ ከዓ ኣብ 60 መዓልቲ ንቕየረሉ መንገዲ ሓደ መንገዲ እዩ ማለት እዩ። እቲ ሳልሰዋይ መንገዲ ከዓ ሓዱሽ ነገራት ምልምማድ። ሓዱሽ ነገራት ምልምማድ ማለት ንሕና ንሓልሞ ነገር ንሕና ንደልዮ ነገር ንምብፃሕ ሓደሽቲ ነገራት ብዝተለማመድና ቁፅሪ እዩ። ናብ ህይወትና ወይ ከዓ ናብ ልምድና ወይ ከዓ ናብ ፍልጠትና ሓደሽቲ ነገራት ብዘእተና ቁፅሪ እዩ። እዚ እውን ከም ፐርሰናል ዴቨሎፕመንት ክንሪኦ ከለና እውን ፓራዳይም ሽፍት ክንብሎ ንኽእል ኢና ወይ ከዓ ሓደሽቲ ሃቢታት ምልማድ እውን ክንብሎ ንኽእል ኢና። ስለዚ ንሕና ኣብ ህይወትና ኣብ 60 መዓልቲ ለውጢ ክነምፅእ ተኮይንና ኣብ 60 መዓልቲ ተንፅሞና ግዜታት ከምታ ዝበልክዋ ዲስትራክሽን ምቕናስ፣ መስዋዕትነት ምኽፋል፣ ሓደሽቲ ነገራት ምልምማድ እዚኦም እንድሕር ጌርና ኮይና ንሕና ኣብ 60 መዓልቲ ህይወትና ንቕይረሎም ደቀቕቲ ነገራት ግን ዓበይቲ ነገራት እዮም እዚኦም ማለት እዩ። ስለዚ ሓደሽቲ ነገራት ክንላመድ ከለና ሓደሽቲ ነገራት ክነምፅእ ከለና ናብ ህይወትና ሓድሽ ነገር ኣብ ህይወትና ይመፅእ። ሓድሽ ነገር ድማ እንድሕር ለውጢ ዘይነምፅእ ነርና ኮይና
ለውጥ ይመጽእ ነው ማለት እዩ ስለዚ ዝመልክዕ እዚ ኣብ ህይወትና ክንቀርጽ ዘለና ሓድሽ ነገራት ብባህሪኦም ሓድሽ ኢነርጂ ይውሃዩ ሓድሽ መንፈስ ይውሃዩ ሓድሽ ምልዓል ይውሃዩ ስለዚ ኣብ ህይወትና ሓድሽቲ ነገራት ክንለማመድ እዩ ዘለና ማለት እዩ ተራብዓይ ሓድሽቲ ኢንቫይሮንመንታት እውን ተመሳሳሊ ካብ ስራሕ ክጅምር ይኽእል እዩ ካብ ሕልምና እውን ክጅምር ይኽእል እዩ ሓድሽቲ ኢንቫይሮንመንት ማለት እዚ ኣነ ንሕልመይ ዝኸደሉ ዝነበርኩ ኢንቫይሮንመንታት ኣብ ዝኾነ ንዓየይ ዘይምጥን ወይ ዝኾነ ነቲ ሕልሚ ዘይምጥን እንድሕር ነይሩ ኮይኑስ ናብቲ ሕልመይ ከብፅሐኒ ዝኽእል ኢንቫይሮንመንት ክኸድ ኣለኒ ወይ ከዓ ኢንቫይሮንመንት ክላመድ ኣለኒ ኢንቫይሮንመንት ትብል ተለና ብብዙሕ መልክዕ ክንገልፆ ንኽእል ኢና ሕዚ ንኣብነት መብዛሕቲና ዓብዪ ሕልሚ ንሓልም እሞ ግን ኣብ ንእሽተይ ሓሳባት ዝንሸረሸርሉ ኢንቫይሮንመንት እንድሕር ንውዕል ኮይንና ዓብዪ ጉዕዞ ንሃለወና ግን ኣብ ቀስ ኢልካ ዝራመደሉ ኢንቫይሮንመንት እንድሕር ንውዕል ኮይንና ዓብዪ ነገር እንድሕር ንኣለሽና ግን ደሞ ኣብ ስኢሉ ብንእሽተይ ብዘገምታዊ ምንቅስቃስ ብዘገምታዊ ኢነርጂ ዝጓዓዙ መሓዙት ዙርያ እንድሕር ንኽበብ ኮይንና ኢንቫይሮንመንትና ንኣና ከምዚ ገይሩ ሒዝና እኒኦ ኣነ ኳስ ብውሽጠይ ተደለኹስ ሓደ ኢንቫይሮንመንት ከምዚ ገይሩ ጨቢጡ ሒዝኒ ንኸይቐፅል ገይሩኒ እኒኦ ማለት እዩ ስለዚ ሓደ ወሳኒ ነገር ኢንቫይሮንመንትና ምቕያር እቲ ዋና ሓምሻይ ነገር ንዓርስና ከበድቲ ነገራት ክነለማምዶኒ ኢና ከበድቲ ነገራት ዘለማመድናዮ ቁጥሪ ንሕና ከበድቲ ነገራት ናተለማመድና ኣብ ቀፃሊ እቶም ከበድቲ እንብሎም እውን ቀለልቲ ኮይኖም ኣብ ሂወትና ለውጢ ንምምፃእ ትዛዕበየ ነገር ይኮነና ማለት እዩ ስለዚ ኣብ ሂወትና ከበድቲ ነገራት እንድሕር እናለማመድና ኮይና ኩሉ ግዜ ሲምፕሊሲቲ እንለምድ ወይ ከዓ ሲምፕሊሲቲ ዝብርህና ሰባት ኣይንኾን ማለት እዩ ታይማ እቶም ከበድቲ ነገራት ቻሌንጅ ገይርና እቶም ከበድቲ ነገራት ፋይት ገይርና ንምውፃእ ዓቕምና እውን ዝለዓለ እዩ ዝኸውን ማለት እዩ ስለዚ ኣብ ሂወትና ለውጢ ንምምፃእ እንድሕር ደሊና ኮይና ንሂወትና ንዓርስና ከበድቲ ነገራት ክነለማመድ ኢና ባይ ዲፎልት ከበድቲ ነገራት ምልምማድ ማለት ንሂወትና ኣብ ሓደጋ ዘእትዩና ነገራት ክነለማምዶ ወይ ከዓ ክንፍትኖ ማለት ኣይኮነን ታይማ ኣብ ሂወትና ንዓና ክስሕሉና ዝኽእሉ ንዓና ከብርሁና ዝኽእሉ ንዓና ከንቅሕና ዝኽእሉ ነገራት ክነለማምዶ ኢና ባይ ዲፎልት ከበድቲ ነገራት ይብል ተለና እቶም ናይ ቀፀሊ ናይ ሂወትና ዕውትነት ወይ ከዓ ናይ ሂወትና ለውጢ ከምፅኡልና ንኽእሉ ሃስል መንገድታት እዮም ተመሳሳሊ እውን ከበድቲ እዮም ስለዚ እሶም ክነለማምዶ ኣለና ንዓርስና ማለት እዩ ባይ ዲፎልት ስለዚ ከበድቲ ነገራት ንዓርስና እንድሕር ለማሚድና ኮይና ኣብ ቀፃሊ ዕውታት እንኾነሉ እቲ ናይ ሂወትና ንደልዮ ለውጢ ነምፅአሉ መንገዲ ወይ ከዓ ብራኸ ኣብ ቀረባ እዩ ዝኸውን ማለት እዩ እቲ ናይ መወዳእታ ገንዘብ እንረኽበሉ ክእለት ገይን ክንገብር ኣለና እዚ ኣብዚ ዘመን እዚ ኣብ ቁርፂ ግዜ ኮነ ገንዘብ ክነእትየሉ ንኽእል ክእለታት ኣብ ሂወትና ክህልየና ንሪኦ ከዓ ኣብ ዓርስና ከም ገንዘብ ንረኽበሎም ክእለታት እዚ ንኣብነት ናይ ዲጂታል ክእለታት እንድሕር ህሊና ኣብ ዘመን እዚ ብጣዕሚ ኣብ ዝኾነ ይኹን ገንዘብ ክንእክበሎም ንኽእል እቲ ገንዘብ እሱ ድማ ኣብ ሕልምና ከብፅሐልና ንኽእል ሓደ እሴት ወይ ከዓ ሓደ መሰረታዊ ነገር ስለ ዝኾነ ንሕና ኣብ ሂወትና ለውጢ ንምምፃእ ሓደ መንገዲ እዩ ዝኾነና ማለት እዩ ኣብ 60 መዓልቲ እዘን ነገራት እዚአን እተን 6 ነገራት እዚአን ኣብ ሂወትና እንድሕር ፈፂምና ኮይና ንሕና ኣብ 60 መዓልቲ ናይ ሂወትና ተርኒንግ ፖይንት ንብሎ 60 መዓልቲ ክንሕልፍ ንኽእል ኢና 60 መዓልቲ እዚ ግን ከምቲ ኣብዚ ቁጥሪ ሓደ እውን ዝበልክዎ ካብ ዲስትራክሽን ወፂና ካብ ዝተፈላለዩ ናይ ኢንቫይሮንመንታል ረብሻ ጫጫታ ወፂና ንሕና ምስ ዓርስና ፅሞና ተሰሚዕና ንዓርስና ኣዳሚፅና እቶም ነገራት እዚኣቶም እቶም መንገድታት እዚኣቶም ተኸቲልና እንድሕር ኣብ ሂወትና ፕራክቲስ ገይርናዮም ኮይና እቶም ቀፀልቲ እርግጠኛ እየ እቶም ቀፀልቲ 60 መዓልታት ናይ ሂወትና ለወጥቲ ተርኒንግ ፖይንት 60 መዓልታት ኢልና ከም ንምዝጎ እርግጠኛ እየ እስቲ ቪድዮ እዚ እንድሕር ፈቲኹሞ ኮይንኩም ድምፂ ኣቦጊዳ ዩቲዩብ ቻናል ሼር ሳብስክራይብ ምግባር ናብ ካልኦት መሓዝትኩም እውን ትበፅሑ ከምዚኣቶም ዓይነት ቲፕስ እውን ብቐፃሊ ብተኸታታሊ ሂወትኩም ዝጠቕሙ ቲፓት ናባኹም ክነብል ኢና ስለዚ እስቲ ቪድዮ እዚ ሼር ሳብስክራይብ ምግባር ኣይትረስዑ ሰላም